مستيات بيتنا مستيات بيتنا نحكي عن مثل إرتران من صغرى استفعل عليه الصحفات تنك أسأس المثلتات كعدم محتتات الحزاء بذكر عيسك برعب النتر على الوضع التغرب مدبيا كوفوتي لساني من يوزع عطواني هاي سكد عني عبد أحوت ملاخي وخبنا ما سريفتي ዝኸበረን ዝዓዘዘን ሙቕ ሰላምታ ናይ ብፃሕኩም ኣብ መላእ ዓለምኩምኩም ንመስያት ቤትና ኣብ ምክትታል እትርከቡ ክቡራት ተኸታተልትና ሎሚ 18 ጥቅምቲ 2020 እዩ ካብ ከተማ ኑርንበርግ ጀርመን ምሳኹም ዘለኹ ዘካርያስ ክብረ ኣቤ ንሎም እምበኣር ካብቲ ጋረዌ ኦንላይን ዝተባህለ ንጉዳይ ሶማል ፍሉይ ሸፈነ ዝህብ መርበብ ሓበሬታ ዝረኸብናዮ እዋናዊ ሓበሬታ ሒዝናልኩም ቀሪብና ኣለና ምክትታልኩም ንዕድም مسيا بيتنا كاب نورنبرغ جرمان زفنو مدبيو لعلوت حلفت سليا فدرالاوي ديمقراسياويت ريبوبليك إيتوبيا لعلوت حلفت سليا سرعة تقدفن فدرالاوي منغستي سومالين أبي وشت أديس أبابا مستيراوي أخيباتات يكايدو خمزلو بجبتي كمزرقاقات أزي حبري غاروي أونلاين እዚ ኣኼባ መራሕቲ ዘን ሰለስተ ሃገራት ዝተፈላለየ ርክባት ክካይዱ ኣብ ዝቐነ ኢሉ ህሞት ይካየድ ብምህላው ኣብቲ ዞባ ክፍጠር ተሰጊኡ ዘሎ ነውፂ ክህሉ ከም ዝኽእል እዩ ዝገልጽ ብዘይካ ኤርትራ እተን ዝተረፋ ክልተ ሃገራት ማለት ኢትዮጵያን ሶማሊያን ኣብ ርእስቲ ኣብ ቀረባ እዋን ክካየድኦ መዲበንኦ ዘለዋ ምርጫ ፈጢረለን ዘሎ ናይ ፀጥታ ስግኣታት ብውሽጣዊ ፖለቲካዊ ብድሆታት እውን ዝሕመሳ ዘለዋ እየን ሃገራት ቀርኒ ኣፍሪቃ ንነዊሕ እዋን ብሰንኪ ፖለቲካዊ ዘይምርግጋእ ዝሕመሰ ሃገራት ምዃነን ናይ ትማልን ክሳብ ሕጂ ድማ ዝቕፅል ዘሎን ታሪኸን ዝምስክሮ ሓቂ እዩ ንኣብነት ኢትዮጵያ ነቲ ኣብ ወርሒ ነሓሰ ክካየድ ተመዲቡ ዝነበረ ሃገራዊ ምርጫ ብሰንኪ ተርእዮ ሕማም ኮሮና ቫይረስ ንዘይተወሰነ ግዜ ድሕሪ ምስግጋራ ኣብ ክልል ትግራይ ብቐሊል ዘይግመት ተቃውሞ ተላዒሉ ምንባሩን ከም ውፅኢቱ ድማ በቲ ኣብቲ ክልል ስልጣን ሒዙ ዝርከብ ሰልፊ ህዝባዊ ወያነ ሓርነት ትግራይ ሕወሓት ብዘካየዶ ፀቕጥታት ድሮ እቲ ክልል ናይ ባዕሉ ምርጫ ብተናፀል ከም ዘካየደ ዝፍለጥ እዩ ኣብዚ ቕንያት እዚ ሓድሽ ኣሸቓሊ ኣርእስቲ ኮይኑ ዘሎ ግን ኣብ መንጎ ሓለቓ ናሽናል ኢንተሊጀንስ ሴኪሪቲ ኤጀንሲ ኒሳ ናይ ሶማልያ ዝኾነ ፈሃድ ያሲንን መዘንኡ ዝኾኑ ላዕለዎት ሓለፍቲ ስለያ ኢትዮጵያን ኤርትራን ዝካየድ ዘሎ ምስጢራዊ ርክብ ወይ ድማ ኣኼባ እዩ እዞም ወከልቲ ላዕለዎት ትካላት ስለያ ናይ ዘን ሰለስተ ሃገራት عرب معلتي عبدي سببا كم استرخبو زفلت كوينو اتجمي رموز اللو ركب كساب معاسك قدس المخانو زاقيت استرقاقات حبريتا يلان ازي ركب ازي انتس باقات امي انتس بمدب دحرتي عبزي حلفة سمون پرزيدنت محمد عبدالله فارماجو عب اسمرا مس والكمالاخي حقر ايرترا اي سياسة فورك اي دحر زكايدو ناي كلتا معلتي ناي سرح مبتح زكايد زلو اخي بايو ازي عب منغوزم كلتا مرحتي استخايد ركبات ምምሕዳር ኣስመራን መንግስቲ ሶማልያን ክልተኣዊ ዝምድና ዘን ሃገራት ኣብ ምጥንኻር ዝዓለመ ምዃኑ እዮም ዝዛረቡ ኣቐድም ኣቢሉ ኣብዚ ሰሙን እዚ ኢሳያስ ብመሰረቲ ካብ ኣብዪ ኣሕመድ ዝተገብረሉ ዕድመ ኣብ ኢትዮጵያ ምብፃሕ ኣካይዱ ምንባሩ ዝዝከር እዩ እዞም ብቕልጡፍ ሓደ ድሕሪቲ ሓደ ተኸታቲሎም ዝካየዱ ዘለዉ ርክባት እዞም መራሕትን ላዕለዎት ሓለፍቲ ትካላት ስለየኦምን ኣብ ሶማላውያን እዞም ርክባት ምስቲ ኣብ ሶማል ክካየድ ተቐራሪቡ ዘሎ ምርጫ ምትሕሓዝ ከይሃለዎ ከምዘይተርፍ እዮም ዝጥርጥሩ መራሕቲ ተቃወምቲ ሰልፍታት ሶማልያ እውን እንትኾኑ እዚ ዝቐነየ ርክባት ኤርትራን ኢትዮጵያን ኣብቲ ኣብ ቀረባ እዋን ኣብ ሶማልያ ክካየድ ተመዲቡ ዘሎ ምርጫ መሓመድ ዓብዱላሂ ፈርማጆ ከምዝዕወት ንምርግጋፅ ክሕግዝኦ ተበጊሰን ከም ዘለዋ ዘርኢ ምዃኑ እዮም ዝኣምኑ ኣብ ጉዳይ ሶማል ጠንቂ ዘይምርግጋእ ኮይና ትኽሰስ ዘላ ሃገር ኣብዚ እዋን እዚ ኢትዮጵያ ኮይና ብልኡኽ ኣፍሪቃዊ ሕብረት ኣብ ሶማልያ ወይ ድማ ኣሚሶም ይኹን ዓለማዊ ማሕበረሰብ ኣፍልጦ ዘይተዋህቦም ሓይልታት ብምልኣኽ ኣብ ገለ ክፋላት እቲ ሃገር ቀጻሊ ምትእትታዋት ትገብር ከም ዘላ ዝፍለጥ እዩ እቲ ኣብ ትሕቲ ኣሕመድ ኢስላም መሓመድ ማዶበ ዝርከብ ምምሕዳር ጁባላንድ መንግስቲ ኢትዮጵያ ንሃገራዊ ሰራዊት ሶማል ካብ ስልጣኑ ንኽዓልዎ ሰራዊቱ ንሓገዝ ብተደጋጋሚ ናብ ዞባ ጊዶ ይልእኽ ከም ዘሎ ቀጻሊ ከም ዝኸስስ ዝፍለጥ እዩ
እዚ ክስተት እዚ ድሕርቲ ናይ ኬንያ ነፋሪት ብሓይልታት ምክልኻል ኢትዮጵያ ኣብ ደቡባዊ ምዕራብ ክፋል ናይቲ ሃገር ምውዳቓ ብኣሚሶም ሓቅነቱ ዝተረጋገፀ እዩ። እዚ ኣብ ከተማ ኣዲስ ኣበባ ኢትዮጵያ ዝካየድ ዘሎ ናይ ላዕለዎት ትካላት ፀጥታ ርክብ ነቲ ኣብ ሶማልያ ኣብ ቀረባ እዋን ክካየድ መደብ ተተሒዙሉ ዘሎ ምርጫ ከም ኣጀንዳ ገይሩ ዝካየድ ዘሎ ኣኼባ ምዃኑ እዮም ዝተፈላለዩ ምንጭታት ዝሕብሩ። እዚ ምርጫ እዚ ኣብ ወርሒ ለካቲት ናይ 2021 ክካየድ ተመዲቡ ዘሎ ክኸውን እንከሎ ፕረዚደንት ዓብዱላሂ ፈርማጆ ድማ ነቲ ኣንጻሩ ኣብ ምርጫ ክወዳደር ተደልዩ ዘሎ ሓያል ናይ ተቃውሞ ብድሆታት ሰጊሩ ንኻልኣይ ግዜ ኣብቲ ሃገር በትረ ስልጣኑ ከደላድል ተሃንጢኡ ምህላዊ እዩ ዝፍለጥ። ርክብ መራሕቲ ኤርትራ ኢትዮጵያን ሶማልያን ክሳብ ሕጂ እንታይ ምዃኑ ብወቅዒ ዘይግለጽ ኩሉ ግዜ ኣብ ዝራኸብሉ እዋን ድማ ብዝተፈላለዩ ናይ ቁጠባን ምሕዝነትን ስምምዓት ተሸፊኑ ከም ዝሓልፍ እዩ ክሳብ ሕጂ ክኸይድ ፀንሐ ከይዲ ዘመላኽቶ። ኣብ መወዳእታ ናይዞም ሰለስተ መራሕቲ ርክባት እንታይ ክወልድ ከም ዝኾነ ከዓ ዓለም ብምልእታ ሃሂላ ትፅበዮ ዘላ ዓብዪ ምስጢር ኮይኑሎ። ክቡራት ተኸታተልቲ መስትያት ቤትና እዚ ክትከታተልዎ ፅናሕኩም ሕጂ ዝበፅሐና ሓበሬታ እዩ ነይሩ። ካልእ ግዜ ብካልእ መደብ ክሳብ ንራኸብ ሰሰናዩ ሰላም። መን እዩ ዝደልያ ንፍትሒ መሰለይ ዝብልዶ ዝነብር ብሓቂ ወይስ ትዝንብርክኽ ብራዕዲ መን እዩ ደላይኣ ነዛ ንምነያ እቲ ተበላፂ ስልጣን ዘናዲ ወይስ እቲ ኻብቲ የብሉ ኻብቲ ወና ንሕልና ንሓቂ መጓቲ መን ኸ ኤርትራዊ ሓቀኛ ሃገራዊ ትእሺ ባህላይ ዶ ትብሓሶት ዘእዊ ትተንኮለኛ በዓል እንታይ ገደሰኒ ወይስ ትደው ዝብል መሰሉ ዘናዲ ሕጂ እውን ኩሉ እዩ ኤርትራዊ ፈታው ምልክ ጥራሕ ኣይኮነን ሃገራዊ ብቐደሙስ መን ገበሮ ፈራዲ መን ከምስ መዘዞ መንነት መጣዊ ሰላም ንኽዘርግ ሓድነት ኤርትራዊ ንቕሓዲ ጐዲሉ ውልቃውነት ቀዲሙ ዳኛ ዝኾነልና ቅዋምና ጓዕፂፁ ኣሕዋት ንደጋገፍ በጃኹም ንዘቲ ክምስረት ኣለዎ ሕጋዊ መንግስቲ ክንምለስ ተኾይኑ ናይ ኣቦታት ርስቲ ትማይ ንበል ልቢ ብሕርርታ ሃገር መይታን ከላ ብግንስታ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኺ ግና መሰለይ ፍትሒ